بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንዳተመነኹ፣ እንሻኣላህ መደብና መደብ እስላማዊ ሕቶን መልስን ንርእየሉ እዩ እንሻኣላህ። ናይ ሎም መዓልቲ ሕቶና ካብ ኣሕዋት ዝመፀ ሕቶ ብዛዕባ ዊግ ወይ ከዓ ኣርቲፊሻል ጨጉሪ ኣብ ደቂ ኣንስትዮ ብብዝሒ ዝረአይ፣ ዝዝውተር፣ እንታይ እዩ ሕክሙ ትብል ሓፍትና። أسأل الله سبحانه وتعالى أن يوفقنا لما يحب ويرضاه. ዊግ ወይ ከዓ ኣርቲፊሻል ወይ ብናይ ሰብ ጨጉሪ፣ ሓንቲ ጓል ኣንስተይቲ ካብቲ ዘለዋ ጨጉሪ ንክትመልክዕ፣ ካሰተን ከም ዝፍለጥ ኣብ መርዓ ይኹን ኣብ ካልእ ኦኬዥንስ ተሰሪሓ ክትኸይድ ኣብ እስልምና ከመይ ይረአይ? يقول النبي صلى الله عليه وسلم في صحيح البخاري، نعم، لعن رسول الله صلى الله عليه وسلم الواصلة والمستوصلة والواشمة والمستوشمة. النبي عليه الصلاة والسلام لعن الله في رواية، وفي رواية لعن رسول الله صلى الله عليه وسلم. ዑለማእ ለዓን ክመጽእ እንከሎ ብሓዲስ ወይ ከዓ መርገም ክመጽእ እንከሎ መቕጻዕቲ ናይቲ ሓደ ሓራም ዝገበረ ሰብ፣ እዚ እንታይ ይብሉ ዑለማእ? من الكبائر። ከባኢር ማለት ወንጀል፣ ዘንቢ ዓቢ ማለት እዩ። ቶባ ኢልካ ዘንብኻ ዝቕፈረልካ ወይ ከዓ ቶባ ክትብል ኣለካ፣ ክትጠዓስ ኣለካ፣ ክትገድፎ ኣለካ፣ በቲ ዝገበርካ ክትጠዓስ ኣለካ፣ ጠጠው ክተብሎ ኣለካ። እንደገና ከዓኒ፣ ነዓም፣ እዚ ቶባ የድልዮ ማለት እዩ። እዚ ቶባ የድልዮ። ስለዚ እዚ ነገር እዚ ካብ ከባኢር እዩ። ለዓን ክመጽእ እንከሎ ኩሉ ግዜ ዑለማ እንታይ ኢሎም? هذا علامة من علامات الكبائر። ስለዚ ሓንቲ ጓል ኣንስተይቲ ባዕላ ብጨጉሪ ወይ ብኣርቲፊሻል ክትውስኽ ኣብ ጨጉራ ወይ ከይዳ ኣብ እንዳ ሰራሒት እንዳ መሻጢት ከይዳ ክወስኹለይ ክትብል። ስለዚ ነዚአን ክልተ እዚአን ነቢ ዓለይሂ ሰላቱ ወሰላም ልዒኖመን ወይ ከዓ ካብ ናይ ረቢ ራሕማ የርሕቀን ኢሎም። ስለዚ ኣንቲ ሓፍተይ እዚ ክትረአይ ኢልኪ ክትመልክዕ ኢልኪ ንረቢ ስብሓነሁ ወተዓላ ዘሕርቕ ነገር ምስ ትገብሪ ኣላህ ስብሓነሁ ወተዓላ ኣብ ሽግር ክትኣትዊ ምዃንኪ ክትፈልጢ ኣለኪ። ስለዚ እዚ ገለገለ ወላ ዑለማ ካብ ኣርቲፊሻል ካብ ናይ ደቂ ሰባት ጨጉሪ ዘይኮነ ደሓን እዩ ዝብልሉ ገለገለ ዘረባታት ኣሎ። ግን እዚ لعن رسول الله صلى الله عليه وسلم الواصلة والمستوصلة፣ እዚ ጀነራል እዩ። ጀነራል ማለት ኣጠቓላይ እዩ። ብናይ ጓል ደቂ ሰባት ወይ ከዓ ናይ ጓል ኣንስተይቲ ጨጉሪ ብኡ ጌራ ክትውስኽ ኣብ ጨጉራ፣ እዚ متفق عليه እዩ። እዚ ጥርጣረ ዘይብሉ ሓራም من الكبائر እዩ። ግን ወላ እቲ ኣርቲፊሻል ንምንታይ ሲ፣ تغيير خلق الله سبحانه وتعالى፣ ትሕስዊ ኣለኺ ወይ ከዓ ተሽክዒ ኣለኺ፣ ዘይጨጉርኺ ጨጉረይ ክትብሊ፣ ዘይብልኪ ኣለኒ ክትብሊ። ስለዚ ኣብ እስልምና ከዓኒ እዚ ካብቲ ኣላህ ስብሓነሁ ወተዓላ ዝሃበና ከምኡ ክንከውን እዩ ዘለና። ስለዚ እዚ ሓዲስ እዚ እንታይ ኢሎም ነቢ ዓለይሂ ሰላቱ ወሰላም? لعن الله الواصلة والمستوصلة። ወላ ነብስኺ ባዕልኺ ግበርዮ ወይ ከዓ ከይድኪ እንተ ደኣ እስላመይቲ ኮይና እቲኣ ትሰርሕ ኮይና ከዓኒ ወላ እቲኣ ሰራሒት ከማን መልዑና እያ። ኣብቲ ከቢራ ኣትያ ኣላ ወይ ከዓ ኣብቲ ዓቢ ወንጀል ዘንቢ ኣትያ ኣላ ማለት እዩ። ስለ ክትሰርሒ ንነብስኽን ወትያ መሓዛኺ ከማን ሓቲታትኪ ዊግ ክትገብርላን፣ እዚ ክልቴኹም እንታይ ኢኹም? ክልቴኹም ኣብ እንታይ ኣቲኹም ኣለኹም? እተን ደቂ ኣንስትዮ ማለት እየ፣ ኣብ እንታይ ኣቲኽን ኣለኽን? ኣብ ለዓን ናይ ኣላህ ስብሓነሁ ወተዓላ ወይ ኣብ ካልእ ሪዋያ ናይ ረሱሉላህ ሰለላሁ ዐለይሂ ወሰለም። ስለዚ ካብዚ ሓራም እዚ ሓንቲ እስላመይቲ ክትርሕቕ እዩ ዘለዋ። ንረቢ ስብሓነሁ ወተዓላ ዘሕርቕ ነገር፣ ለዓን ዘምጽእ ነገር፣ ክትገብር የብላን። والواشمة والمستوشمة. نعم. الواشمة በርዱ እንታይ እዩ? እዚ ታቱ እዚ ከዓ ኣብ ዓድና ዝፍለጥ ኣብ ግርፃን ምውቃጥ ማለት እዩ። እዚ ከዓ كذلك እዚ ምውቃጥ ከማን ያኒ ረቢ ስብሓን ወተዓላ ዘይሃበካ ባዕልኻ ከለር ክትገብር ወይ ከዓ ደም ኣውፂኻ እንታይ ዝበሃል ናይ ዓይኒ ኩሕሊ፣ ብኩሕሊ ጌርካ ከለሩ ናብ ፀሊም ክትቅይሮ፣ እዚ ኸማን ካብቲ መልዑና ነቢ ዓለይሂ ሰላቱ ወሰላም ዝለዓንዋ ክትገብር ዘይፍቀዳ ጓል ኣንስተይቲ ኣብ ከንፈር ይኹን ወይ ኣብ ግርፃን ይኹን ወይ ኣብ ካልእ ኣካላት ከምዚ ኣብዚ እዋን እዚ ዓቢ ፈተና ኮይኑ ዘሎ ረቢ ስብሓን ወተዓላ ካብዚ ነገር እዚ ታቱ ተባሂሉ ዝፅዋዕ እዚ ማብኡ ይኣቱ ማለት እዩ። ኣብኡ ኣቱ ታቱ ዝገብር ሰብ ከማን እንታይ እዩ? ካብቲ ላዕን ናይ ረቢ ስብሓን ወተዓላ፣ ካብቲ ናይ ኣላህ ስብሓን ወተዓላ ናይ ረቢ ሰለላሁ ዐለይሂ ወሰለም ላዕን ይበፅሖ እዩ። ስለዚ ንምጥቕላል ዝኣክል እዚ ኣርቲፊሻል ዊግ ምግባር ኢን ጀነራል ላ የጁዝ፣ ሓራም እዩ። ብጀካ ሓንቲ ጓል ኣንስተይቲ፣ ሓንቲ ጓል ኣንስተይቲ ጨጉሪ የብላን፣ ጨጉሪ የብላን ወይ ከዓ ፍርቂ ናይቲ ጨጉራ ከይዱ ወይ ክትሽፍኖ ኣይከኣለትን። ኣብዚ እዋን እዚ ባሩካ ብላዕሊ ዝኽደን ባሩካ ምውሳኽ ናይቲ ጨጉሪ ዘይኮነሲ ኣብኡ እንከሎ ዝኽደን፣ እዚ እንታይ ገይሮም፣ እስቲስናእ ገይሮም ዑለማ፣ እዚ ነቲ ዓይብ ናታ፣ ነቲ ናታ ነውሪ ዝኾነ ወይ ከዓ ዘሕፍር ነገር ወይ ከዓ ናይ ተፈጥሮ ሽግር ስለ ዘጋጠማ ንዕኡ ንክትሸፍን ኢላ ባርኳ ንክትገብር ኣፍቂዶምላ። ንምንታይ? እዚ እንታይ እዩ? ደሩርያት ስለ ዝኾነ እቲ ናታ ሕማቕ ነገር ወይ ከዓ ሕማቕ ንምርኣይ ንክትስተር ኢላ። ኣማ ንመልክዕ ኢልኪ ንመርዓ ክትኸዲ፣ ንኻልእ ንኻልእ ክትገብሪ፣ ዋላ ንሰብኣይኪ፣ እዚ ኩሉ እዚ እንታይ እዩ? ኣብቲ ናይ ላዕን ናይ ረሱል ሰለላሁ ዐለይሂ ወሰለም እዩ ዝኣቱ። بل عن عائشة رضي الله عنها أن امرأة من أنصار زوجت ابنة لها فاشتكت مرضت فتساقط شعرها. እዚኣ ሕጂ ሰበይቲ ያኒ ኣደሲ ጓላ ነይራ ኣንሳርያ፣ ንመርዓ ቀሪባታሲ እንታይ ኮይና እቲ ጨጉራ ጽቡቕ ያኒ ሕማም ገይራ ወይ ከዓ ያኒ ተሳቐጥ፣ ረጊፉ እቲ ጨጉራ። እንታይ ኢለን ነቢ ሰለላሁ ዐለይሂ ወሰለም ሓቲተንኦም፣ أفأصلها፣ ያኒ እንታይ ክገብረላ? نعم، أنا يريدها أفأصل شعرها፣ ክውስኸላ ዶ ብናይ እንታይ ከምዚ ዊግ ዝበሃል ማለት እዩ፣ ብናይ ሰብ ማለት እዩ ጨጉሪ ብኡ ገይረ ዶ ከመልክዓ? ነቢ ዓለይሂ ሰላቱ ወሰላም እንታይ ኢሎማ? لعن الواصلات፣ መልዑን እያ። እዚ ጨጉሪ ብዘይ ጨጉሪ ናታ እንታይ ትገብር? ትውስኽ ወይ ከዓ ትቁነን። ስለዚ ኣሕዋት እንሻ ኣላህ እቲ መልክዕኺ ረቢ ስብሓን ወተዓላ ዝሃበኪ ብኡ ኮሪዕኪ ኣላህ ስብሓን ወተዓላ ከየሕረቅኪ በላእ እቲ ላዕን ከይወረደኪ እንከሎ እንታይ እዮም ያኒ ዓይኒ ሰብ ሙምኪን ይኾነኪ ክኸውን። ስለዚ እቲ ረቢ ስብሓን ወተዓላ ዝሃበኪ ንእሽተይ ጨጉሪ ይኹን ካልእ ይኹን በቲ ዘለኪ ተሓጒስኪ ኣብዚ ዱንያ እዚ ንረቢ ስብሓን ወተዓላ መርዳት ናቱ በቲ ዝሃበና ተፈጥሮ ኮሪዕና ክንከይድን ተሓጒስና ክንከይድን እዩ ዘለና። ካሰተን ስፔሻል ከምዚ ዓይነት ዋዕድ ዝመጾ መጠንቀቕታ ዝመጾ፣ ነቢ ዓለይሂ ሰላቱ ወሰላም ላዕን ዝገበሩላ ወነ ኣላህ ስብሓን ወተዓላ ካብ ናይ ረቢ ስብሓን ወተዓላ ራሕማ የርሕቃ ክትበሃል እንከላ ሓንቲ ጓል ኣንስተይቲ ጨጉራ ንክትመልካዕ ናይ ደቂ ሰባት ጨጉሪ ይኹን ወላ ናይ ኣርቲፊሻል ኣብዚ ዘይኣቱ ነገር እንተ ደኣ ኣሎ ኮይኑ፣ ንጨጉሪ ዘይመስል ነገር፣ ንጨጉሪ ዘይመስል ከም መሰለን ካልእ ከለር ዘለዎ፣ ያኒ ጨርቂ ነገር መስል ወይ ከዓ ገመድ፣ ያኒ ክትሪኦ እንከለኻ እዚ ጨጉሪ ኣይኮነን፣ እዚ እንሻ ኣላህ ካብኡ ኣይኮነን። ግን ንጨጉሪ ዝመስል ጸሊም፣ እዚ ዊግ ከም ዝፍለጥ መብዛሕትኡ ደቂ ኣንስትዮ ዝገብርኦ፣ እዚ ግን ናይ ደቂ ሰባት ጨጉሪ ይኹን ወላ ዊግ ኣርቲፊሻል ይኹን ኢን ጀነራል ላ የጁዝ፣ ሓራም እዩ። ካብዚ ነገር እዚ እንሻ ኣላህ ክንጥንቀቕ እዩ ዘለና ኣሕዋት። نسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين، والسلام عليكم ورحمة الله وبركاته.